ሰላም፣ ከመይ ትውዕሉ ዝኸበርኩም ተኸታተልቲ ፈነወ ኤሪ ቲቪ? ርሑስ ዒድ እናተመነና፣ ንሎሚ ቀዳም 8 ጥቅምቲ ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኻልድ መሓመድ ብርሃን። ብቐንዲ ነጥብታቱ ክፍልም። መውሊድ ኣነቢ ሎሚ ብልዑል ማዕርግ ተኸቢሩ። ኣብ ዞባ ጋሽ ባርካ ሎሚ ዓመት ክራማት ካብ ዝተተኽለ ፈልስታት እቲ 90 ሚእታዊት ከም ዝጸደቐ ተሓቢሩ። ሆስፒታል ኣቑርደት ብዝተማልኣሉ ሞያዊ ዓቕምን ዘመናዊ መሳርሒታትን ዝሓሸ ኣገልግሎት ይህብ ኣሎ። መንግስቲ ኣሜሪካ ኣብ ልዕሊ ዝተወሰኑ ሰብ መዚ ኢራን ሓድሽ በይናዊ እገዳ ከም ዝወሰነ ኣፍሊጡ። ኣርሜንያን ኣዘርባጃንን ኣብ ዘከራኽረን ከባቢ ሲቪላዊ ተልእኾ ኤውሮጳዊ ሕብረት ክዋፈር ተሰማሚዐን። ኣህጉራዊ ውድብ ሲቪል ኣቪዬሽን ትፋእ በከልቲ ጋዛት ክሳዕ 2050 ናብ ዜሮ ንምውራድ ኣብ ዝኽእል ስምምዕ በጺሑ። ዝርዝር ዜና። መውሊድ ኣነቢ ኣሸሪፍ ሎሚ 8 ጥቅምቲ ብልዑል ማዕርግ ተኸቢሩ። ብመልክዕ ጸብጻብ ንዝተዳለወ ትሕዝቶ ያሲን ሳልሕ ከቕርቦ እዩ። الشيطان الرجيم. بسم الله الرحمن الرحيم. ما كان محمد أبا أحد من رجالكم ولكن رسول الله وخاتم النبيين وكان الله بكل شيء عليما. መውሊድ ኣነበዊ ኣልሸሪፍ ሎሚ 8 ጥቅምቲ 2022 ማለት 12 ረቢዕ ኣልኣወል 1444 ህጅርያ ብልዑል መዓርግ ተኸቢሩ። ኣብ ከተማ ኣስመራ ብተሳትፎ ኢማማት መሳጊድን መሻይኽን ከምኡውን ብርክት ዝበሉ ምእመናን ካብ ሰዓት 8 ንግሆ ኣብ ጃምዕ ኣልኹላፋ ኣራሺዲን ዝተገብረ ዝኽረ በዓል ልደት ነቢ መሓመድ ንሃይማኖታዊ ትርጉምን ርዝነትን ናይቲ ዒድ ዝምልከት ኣስተምህሮን መሰናድኦታትን ቀሪቡ። ኣቦ መንበር ጉባኤ እስላም ኣውቃፍ ከተማ ኣስመራ ኣቶ መሓመድ ስዒድ በሺር ኣብ ዘስምዖ ቃል፣ ነቲ ጽምብል ንምምዕራግ ንዝተረኽቡን ንመላእ ኣመንቲ ምስልምናን እንቋዕ ኣብጽሓና ድሕሪ ምባል፣ ደቅና ብሉጽ ባህርያትን ክብርታትን ክወርሱን ብእኡ ክኹስኮሱን ከምኡውን ክብሪ ዓበይትን ወለድን ከነስንቖም ሃይማኖታዊ ግዴታ ከም ዝኾነ ገሊጾም። ምስ ኩሉ ሕብረተሰብ ዝሳነ ቀዲሕካ ዘይውዳእ ብሉጽ ሃይማኖታዊ ክብርታት ዘርጊሖም ሓሊፎም እዮም። ንሕና እውን ብወገንና ኣሰሮም ክንስዕብ፣ ንደቅና እውን ብሉጽ ጠባይ ክብርታትን ናይ ረሱል ሰለላሁ ዐለይሂ ወሰለም ከነውርሶም፣ ብኡ ኮስኪስና ከነዕብዮም፣ ክብሪ ዓበይቲ ወለድን ዑለማእን ከነስንቖም ሃይማኖታዊ ሓላፍነትና ክንስከም ግዴታና እዩ። ሙፍቲ ኤርትራ ሸኽ ሳልም ኢብራሂም ኣልሙኽታር ብወገኖም፣ ነቢይ መሓመድ ካብ ዘስተምሃርዎን ዝተላበውሉን ብቓልን ግብርን ክማላእ ዝግብኦ ሰናይ ተግባራት ድሕሪ ምዝርዛር፣ ኣብ ውሽጥን ወጻእን ንዝርከቡ ኤርትራውያን፣ ንሓይልታት ምክልኻል ኤርትራ፣ ከምኡ እውን ኣብ መላእ ዓለም ንዝርከቡ ኣመንቲ ምስልምና ርሑስ ዒድ ኢሎም። نرفع أسمى التهاني القلبية والتبريكات للإريتريين بالداخل والخارج والعالم الإسلامي أجمع، وإلى قوات الدفاع الإريترية. اللهم زد مساجدنا وجوامعنا وخلاوينا عمارا وازدهارا، واحفظ المشايخ والدعاة والقضاة، ووفقهم على رفع كلمتك العليا، ويسر السبل لهم. اللهم احفظ بلادنا من كل سوء ومكروه، وزده تقدما. اللهم إنا نحمدك على نعمك الجليلة. ኣብ መወዳእታ ሼኽ ሳልም ንህዝብና ሰላምን ርግኣትን፣ ንሃገርና ድማ ዕቤትን ብልጽግናን ተመንዮም። እቲ ጽምብል ጉጅለታት መዳይሕ ከተማ ኣስመራ ብዘቕረብኦ መሰናድኦታት ማዕሪጉ ነይሩ። اللهم الله الكريم. الخصال والسنية. ابن هاشم واسمه عمرو بن عبد مناف واسمه المغيرة الذي أنتمي الارتقاء لعلياه. ابن قصي واسمه مجمع سمي بقصي لتقاصيه ببلاد قطاعة القصية، إلى أن أعاده الله تعالى إلى الحرم المحترم فحمى حماه. نقله إلى مقره من صدفة آمنة الزهرية، وخصها القريب المجيب بأن تكون أما لمصطفاه. ሓረስቶት ንዝመጽእ ወቕትታት ዝኸውን እኹል ትሕጃ ሳዕሪ ክእክቡ ሚኒስትሪ ሕርሻ ጸዊዑ። ሎሚ ዓመት ኣብቲ ዝናብ ክራማት ዝርከብ ክፋል ሃገርና ብተዛማዲ ጽቡቕ ክራማት ምንባሩ ዝሓበረ እቲ ሚኒስትሪ፣ ኣብ ርእሲ እቲ ካብ ግራት ዝእከብ ሓሰርን ተረፍ ምህርትን ኣብ ሰፋሕቲ ጎላጉልን ጎቦታትን ሃገርና እኹል ሳዕሪ ስለ ዘሎ፣ ሓረስቶት ብኣጋ ኣኪቦም ንዝመጽእ ወቕትታት ዝኸውን እኹል ትሕጃ ቀረብ ጥሪት ከውሕሱ ኣዘኻኺሩ። ሚኒስትሪ ሕርሻ ብተወሳኺ፣ ምእካብ ሳዕሪ ብዕቱብ ተታሒዙ መታን ክትግበር፣ ምምሕዳራት ኣብያተ ጽሕፈት ሕርሻን ክኢላታትን ዕዙዝ ኣበርክቶ ክገብሩ ተላብዩ። ኣቐዲሙ ተመሳሳሊ መተሓሳሰቢ ንዞባታት ተዋሂቡ ምንባሩ ህዝባዊ ርክባት ናይቲ ሚኒስትሪ ኣፍሊጡ። ኣብ ዞባ ጋሽ ባርካ ሎሚ ዓመት ክራማት ብተሳትፎ ዝተፈላለዩ ኣካላት ካብ ዝተተኽለ ፈልስታት እቲ 90 ሚእታዊት ከም ዝጸደቐ፣ ኣብ ዝተፈላለያ ከባቢታት ዝርከብ ሕሩም ሕዛእታትን መጋህጫታትን ድማ ከም ዝሰሰነ ተገሊጹ። ወኪል በዓል ስልጣን ኣግራብን እንስሳ ዘገዳምን ናይቲ ዞባ ኣቶ ተኸስተ ክፍለማርያም ንኤሪና ኣብ ዝሃቦ ሓበሬታ፣ ምስ መሻርኽቲ ኣካላት መንግስትን ሕብረተሰብን ብምውህሃድ ሎሚ ዓመት ብዞባ ደረጃ ልዕሊ 400,000 ፈልስታት ከም ዝተተኽለ ኣፍሊጡ። ካብቲ ዝተተኽለ 32 ዓይነታት ፈልሲ ልዕሊ 240,000 መበቆላዊ፣ 160,000 ድማ ዘይመበቆላዊ ከም ዝኾነ ዝጠቐሰ ኣቶ ተኸስተ፣ ኣብ ቀላት ቦታታትን ናይ ሕርሻ ቦታታትን ከምኡውን ኣብ ኣብያተ ትምህርትን ሃይማኖታዊ ትካላትን መቓብር ሓርበኛታትን ከም ዝተተኽለ ብምሕባር፣ ናይ ምግራብ መደብ ኣድማዕነት ንኽህልዎ ኣቐዲሙ እኹል መጽናዕትን ቅድመ ምድላዋትን ክግበር ኣዘኻኺሩ። ኣብ ንኡስ ዞባ ባረንቱ ኣብ ሓለዋ ኣግራብ ዝነጥፉ ብወገኖም፣ ኣብ ከባቢኦም ዝተተኽለ ኣግራብ ንምዕቃብ ብንቕሓት ይሰርሑ ከም ዘለዉ ጠቒሶም፣ ኣግራብ ናይ ምሕላውን ናይ ምክንኻንን ሓላፍነት ንውሱናት ኣካላት ጥራይ ዝግደፍ ዕማም ስለ ዘይኮነ ግዳ፣ ዓድታት ኣብ ከባቢአን ዝርከብ ኣግራብ ንምዕቃብ ብንጥፈት ክዋስኣ ተሓሳሲቦም። ኣብ ዞባ ጋሽ ባርካ ብጠቕላላ 53,000 ሄክታር ዝሽፍን ሕሩም ሕዛእታትን ከምኡውን ልዕሊ 44,300 ሄክታር ዝተሓዝአ ክሊ ሓርማዝ ከም ዘሎ እቲ ሓበሬታ ብተወሳኺ ኣፍሊጡ። ሆስፒታል ኣቑርደት ብዝተማልኣሉ ሞያዊ ዓቕምን ዘመናዊ መሳርሒታትን ዝሓሸ ኣገልግሎት ብምሃብ ንተገልገልቲ ካብ ሃልኪ ግዜን ገንዘብን ኣናጊፍዎም ከም ዘሎ ተሓቢሩ። ወኪል ኤሪና ሓጅ ሜጀር ንዘዳለዎ ጸብጻብ ዳናይት ገብረሂወት ከተቕርቦ እያ። ሆስፒታል ኣቑርደት በብእዋኑ ብዝተማልኣሉ ሞያዊ ዓቕሚ ሰብን ዘመናዊ መሳርሒታትን ዓይነትን ብቕዓትን ዝህቦ ኣገልግሎት ከም እተመሓየሸ፣ እዚ ድማ ንተገልገልቲ ካብ ብዙሕ ሃልኪ ከም ዘናገፎም ሜዲካል ዳይሬክተር ናይቲ ሆስፒታል ዶክተር ወልዱ ዮሃንስ ሓቢሩ። ኣብቲ ሆስፒታል ኣብ ርእሲ እቲ ንነበርቲ ንኡስ ዞባ ኣቑርደት ዝህቦ ኣገልግሎት፣ ካብ ንኡስ ዞባታት ፎርቶ ሳዋ፣ ከርከበት፣ መንሱራን ሞጎሎን ንዝመጹ ሕሙማት እውን ስለ ዘእንግድ፣ ልዑል ቁጽሪ ተገልገልቲ ከም ዘለዎ ዝገለጸ ዶክተር ወልዱ፣ ነዚ ኣብ ግምት ብምእታው ዝተወሰኹ 10 ዶክተራት፣ ሰለስተ ሓካይም ስንን ኣብ ምምሕያሽ ዝወሃብ ኣገልግሎት ዓቢ ኣስተዋጽኦ ይገብሩ ከም ዘለዉ ኣረዲኡ። ሌላ ዓቕሚ ካብ ግዜ ናብ ግዜ እንዳተመሓየሸ እንዳተመሓየሸ ይመጽእ ኣሎ። ኣብዚ ሓካይም ካብ ሸሞንተ ስጋዕ 10 ዝኸውን ሓካይም ኣለውና ማለት እዩ። ዶኳትር ማለት እዩ። ዶኳትር፣ ኣብ ስኒ ከዓኒ ከምኡ ሰለስተ ዶኳትር ኣለውና። ኣብቲ ክኢላ ዓቕሚ ዝተፈላለየ ዓቕሚ ኩሉ ዓይነት ኣለውና። ሓንቲ ምናልባት ትጎድለና ሰርጀሪ ንብሎ ማለት እዩ። እሱ ከዓ ቁሩብ ትውሕደና እያ ማለት እዩ። ዝተረፈ ብምሉኡ እቲ ኣብ ኣስመራ ዝግበር ዳርጋ እዚ ስለ ዝግበር፣ ህዝቢ ኩሉ ኣገልግሎት ይረክብ እየ ዝብል እምነት እዩ ዘለኒ። ብሰንኪ ዋሕዲ ክፍልታት ዛጊት ኣብ ኣገልግሎት ዘይወዓለ መሳርሒታት ሕክምና እውን ከም ዘሎ ብምጥቃስ፣ እቲ ጸገም ፍታሕ ምስ ዝረክብ፣ ኣብቲ ሆስፒታል ዝወሃብ ዘሎ ኣገልግሎት ዝያዳ ከም ዝሰፍሕ ዘለዎ እምነት ገሊጹ። ደቂሶም ብኦፒዲ ዝመላለሱ ወይ ድማ ተመላለስቲ ሕሙማት ከባቢ ሽዱሽተ ኦፒዲ ዝኸውን ኣለና። ዝተፈላለየ እቶም ናይ ሕዱር ሕማማት ዝመላለሱ ኣለዉ፣ ሓደሽቲ ሕማማት ዝመላለሱ ኣለዉ። ከምኡ ከዓ ኢመርጀንሲ ንብሎ ከዓኒ ወይ ድማ ቀዳማይ ረድኤት ህፁፅ ሓገዝ ዘድልዮም ከዓ በይኖም ኣለዉ። ካልእ ዝተፈላለዩ ደቂሶም ዝሕከሙ ናይ ናፅላታት ኣለና፣ ናይ ቋልዑ ኣለና፣ ተራፔቲክ ፊዲንግ ንብሎ ድማ ዓፀቦ ዘጋጠሞም ቋልዑ ዝተፈላለዩ ሕማማት ድሕሪ ሕማም ዝመፅእ እቲ ዓፀቦታት ዝሕከምሉ ዲፓርትመንት ኣለና። ዶክተር ወልዱ ኣብ መወዳእታ፣ ጎኒ ጎኒ እቲ ንቕሓት ሕብረተሰብ ኣብ ተጠቃምነት ትካላት ጥዕና ዘርእዮ ዘሎ ምምሕያሽ፣ ሕክምናዊ ኣገልግሎት ዓይነታዊ ለውጢ ንኸምጽእ ዝግበር ዘሎ ጻዕሪ እውን እወታዊ ውጽኢት ይርከቦ ከም ዘሎ ብምጥቃስ፣ ትሕተ ቅርጺ ብሓፈሻ፣ ጽበት ክፍልታት ድማ ብፍላይ ቆላሕታ ክግበረሉ ኣተሓሳሲቡ። ሆስፒታል ኣቑርደት ክፍልታት መርመራ ተመላለስቲ ሕሙማት፣ መደቀሲ ሕሙማት፣ ቀዳማይ ረድኤት፣ ላቦራቶሪ፣ ራጂ፣ ሕክምና ስንን ዓይንን፣ ፊዚዮትራፒ፣ ከምኡ እውን ኣገልግሎት መወለዳንን ካልእን ኣለዎ። ኣባላት ማሕበር ታክሲ ዞባ ማእከል ትሕዝቶ ሃገራዊ ባንክ ደም ብምስሳን ህይወት ውጹዓት ዜጋታት ንምድሓን ብ7 ጥቅምቲ ብዝወሰድዎ ተበግሶ 70 ከረጺት ደም ለጊሶም። እቶም ኣባላት ኣብ ዝሃብዎ ርእይቶ፣ ዝለገስዎ ደም መቐጸልታ ናይቲ በብእዋኑ ብወለንትኦም ክገብርዎ ዝጸንሑ ናይ ልግሲ መደባት ከም ዝኾነ ጠቒሶም፣ ብዝትካእ ደም ዘይትትካእ ህይወት ንምድሓን ዝገብርዎ ኣበርክቶ ሕልናዊ ዕግበት ከም ዝፈጥረሎም ገሊጾም። ካብ ሃገራዊ ማሕበር ወለንታውያን ለገስቲ ደም መንእሰይ በረኸት ሃብተጽዮን ብወገኑ፣ ኣባላት ማሕበር ታክሲ ዞባ ማእከል ንዝውድብዎ መደባት ወለንታዊ ልግሲ ደም ብምምጓስ፣ ረብሓ ልግሲ ደም ርዱእ ስለ ዝኾነ ኩሉ ዜጋ ክስዕቦ ተላብዩ። ዝኸበርኩም ተዓዘብትና፣ ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። መንግስቲ ኣሜሪካ ኣብ ልዕሊ ዝተወሰኑ ሰብ መዚ ኢራን ሓድሽ በይናዊ እገዳ ከም ዝወሰነ ትማሊ 7 ጥቅምቲ ኣፍሊጡ። እቲ ካብ መገሻ ዝዓግትን ሕሳባት ዘደስክልን ስጉምቲ ምስቲ ኣብ ኢራን ተወሊዑ ዝቐነየ ናዕብን ዕግርግርን ዝተሓሓዘ ምዃኑ ቤት ጽሕፈት ግምጃ ኣሜሪካ ሓቢሩ ኣሎ። ኣሜሪካን እስራኤልን ኣብቲ ብቕትለት ኢራናዊት መንእሰይ ዝተበገሰ ናዕቢ ቀጥታዊ ኢድ ከም ዝነበረን መንግስቲ ኢራን ክኸስስ ምጽንሑ እዩ ዝፍለጥ። እዚ ሓድሽ እገዳ ነቲ ተስፋ ዘለዎ ዝመስል ንትግባረ ስምምዕ ኒውክሌሳዊ መደባት ኢራን ኣመልኪቱ ዝካየድ ዘሎ ዲፕሎማስያዊ ጻዕርታት ንድሕሪት ዝጎትት ምዃኑ ናይ ቀረባ ተዓዘብቲ ይሕብሩ። እዚ ከምዚ ኢሉ እንከሎ፣ መንግስቲ ካናዳ ልዕሊ 10,000 ኣባላት ሓለዋ ሰውራ ኢራን ንኹሉ ግዜ ናብ ሃገሩ ከይኣትዉ ከም ዝኸልከለ ትማሊ 7 ጥቅምቲ ኣፍሊጡ። ሃገራት ምዕራብ ኣብ ልዕሊ ኢራን እገዳ ከጽድቓ እዚ ናይ ፈለማ ከም ዘይኮነ እዮም ጸብጻባት ዘረድኡ። በይናዊ ዘይሕጋዊ እገዳታት ቀንዲ ጠንቂ ሕንፍሽፍሽን ዕግርግርን ሓያሎ ሃገራት ኮይኑ ከም ዘሎ እቶም ጸብጻባት ብተወሳኺ ይጠቕሱ። ኣርሜንያን ኣዘርባጃንን ኣብቲ ዘከራኽረን ከባቢታት ሲቪላዊ ተልእኾ ኤውሮጳዊ ሕብረት ክዋፈር ተሰማሚዐን። ዕላማ እዚ ንክልተ ኣዋርሕ ከም ዝቕጽል ዝተገልጸ ተልእኾ ኣብ ምሕንጻጽ እቲ ኣከራኻሪ ዶባት ዝተሓጋገዝ ምዃኑ ክልቲአን ሃገራት ኣፍሊጠን ኣለዋ። ይኹን እምበር እቲ ተልእኾ ኣብ መንጎ ክልቲአን ሃገራት ምትእትታው ብምግባር ነቲ ጉዳይ መሊሱ ከይሓላልኾ ሓያሎ ወገናት ስግኣቶም ይገልጹ ኣለዉ። ኣርሜንያን ኣዘርባጃንን ብሰንኪ ዶባዊ ምስሕሓብ ዘጋጥመን ዘሎ ተደጋጋሚ ግጭት ብዘተ ንምፍታሕ ዲፕሎማስያዊ ንጥፈታት ከካይዳ ምጽንሐን ዝፍለጥ እዩ። ኣብ ዝሓለፈ ወርሒ መስከረም ኣብ መንጎ ክልቲአን ሃገራት ብዝተወልዐ ሓድሽ ግጭት ኣስታት 300 ሰባት ከም ዝተቐትሉን እቲ ዶባዊ ምስሕሓብ መሊሱ ከም ዝኸረረን ጸብጻባት የረድኡ። ኣብ 2020 ኣብ መንጎ ሰራዊት ኣርሜንያን ኣዘርባጃንን ብዝተወልዐ ተመሳሳሊ ምኽንያት ዝጠንቁ ግጭት ካብ ክልቲኡ ወገን ህይወት ልዕሊ 6,500 ሰባት ከም ዝጠፍአ ይዝከር። ኣህጉራዊ ውድብ ሲቪል ኣቪዬሽን መጠን ትፋእ በከልቲ ጋዛት ክሳዕ 2050 ናብ ዜሮ ንምውራድ ኣብ ዘኽእል ስምምዕ ከም ዝበጽሐ ኣፍሊጡ። ነቲ መደብ ልዕሊ 190 ኣባል ሃገራት ናይቲ ውድብ ከም ዝተቐበሎ ኣብዚ ቅንያት እዚ ኣብ ከተማ ሞንትሪያል ካናዳ ኣብ ዝተኻየደ ሰለስተ ዓመታዊ ጉባኤ ተገሊጹ። ይኹን እምበር እቲ ተበጺሑ ዘሎ ስምምዕ ተግባራውነቱ ኣዝዩ ትሑት ምዃኑ ተጣበቕቲ ኣከባቢ ብኣግኡ ይእምቱ ኣለዉ። ኣስታት 3% ካብቲ ብደረጃ ዓለም ዝስዕብ መጠን ትፋእ በከልቲ ጋዛት ብኢንዱስትሪ መንገዲ ኣየር ከም ዝኽሰት ጸብጻባት የረድኡ። ናይ ህላውነት ሕቶ እናኾነ ዝመጽእ ዘሎ ክሊማዊ ምምዝባል ንምግታእ ኣቐዲሙ ዝተበጽሐ ኣህጉራውን ዞባውን ስምምዓት ንምትግባር ዝጥቀስ ስጉምታት ከም ዘይተወስደ እዮም ጸብጻባት ዝወቕሱ። ነቲ ተርእዮ ንምግታእ ኣብ 2015 ኣብ ፈረንሳ ዝተበጽሐ ኣህጉራዊ ስምምዕ ገና ኣብ ተግባር ከም ዘይወዓለ ይፍለጥ። ቀዳማይ ሚኒስተር ደሴታት ሶሎሞን ማናሳ ሶጋቫረ ሃገሩ ኣብ ልኡላዊ ግዝኣታ ወተሃደራዊ መዓስከራት ግዳማውያን ሓይልታት ክድኮን ከም ዘይትፍቅድ ኣፍሊጡ። ቀዳማይ ሚኒስተር ሶጋቫረ ነዚ ዝሓበረ ብ6 ጥቅምቲ ምስ ቀዳማይ ሚኒስተር ኣውስትራልያ ኣንቶኒዮ ኣልባነዝ ኣብ ከተማ ካምቤራ ኣብ ዘካየዶ ርክብ እዩ። ደሴታት ሶሎሞን ምስ ካልኦት ሃገራት እትምስርቶ ወተሃደራዊ፣ ጸጥታዊ፣ ቁጠባውን ካልእን ዝምድናታት ንምድኳን ወተሃደራዊ መደበራት ባይታ ዘጣጥሕ ከም ዘይኮነ እዩ ቀዳማይ ሚኒስተር ሶጋቫረ ኣነጺሩ። ኣብ ውሽጣዊ ጉዳያት ሃገሩ ምትእትታው ከም ዘየፍቅድ ዝገልጽ መንግስቲ ደሴታት ሶሎሞን፣ ኣውስትራልያ ንመስርሕ ምርጫ ሃገሩ ክትምውሎ ኣብ ዝሓለፈ ቀረባ ሳምንታት ንዘቐረበትሉ ጠለብ ከም ዝነጸጎ ይዝከር። መንግስቲ ደሴታት ሶሎሞን ምስ ቻይና ድሕሪ ዝኸተሞ ጸጥታዊ ውዕል፣ ኣሜሪካ፣ ኣውስትራልያን ካልኦት መሻርኽተንን ነቲ ስምምዕ ከም ዝተቓወሞ ይፍለጥ። ይኹን እምበር፣ ሃገሩ ምስ ዝደለየታ ሃገር ይኹን ውድብ ዝምድናታት ክትምስርት ልኡላዊ ምርጫ ምዃኑ ዝጠቅስ መንግስቲ ደሴታት ሶሎሞን ነቲ ተቓውሞታት ከም ዝነጸጎ ይፍለጥ። መንግስቲ ደሴታት ሶሎሞን ኣብ ሃገሩ ክካየድ ንዝኽእል ምትእትታው ይኹን ጸጥታዊ ስግኣት ንምግታእ፣ ማያዊ ግዝኣቱ ንምንቅስቓስ መራኽብን ጀላቡን ካልኦት ሃገራት ከልኪሉ ከም ዘሎ ጸብጻባት የረድኡ። ኣብ ሚያንማር ዝሓለፈ ዓመት ዝተኻየደ ወተሃደራዊ ዕልዋ ብዘስዓቦ ጸጥታዊ ዘይምርግጋእ ልዕሊ 1 ሚልዮን ዜጋታት እታ ሃገር ከም ዝተመዛበሉ ጸብጻባት ውድብ ሕቡራት ሃገራት ኣመልኪቶም። ድሕሪ እቲ ዕልዋ ኣብ ሚያንማር ዝካየድ ቀቢላውን ሃይማኖታውን ግጭታት እናዓበየ ከም ዝመጸ ዝጠቕሱ ጸብጻባት፣ ብሰንኩ ኣስታት 2000 ሰባት ከም ዝተቐትሉን ልዕሊ 15,000 ኣብ ትሕቲ ቀይዲ ከም ዝኣተዉን ኣረዲኦም። ነቲ ኣብ ሚያንማር ተፈጢሩ ዘሎ ኩነታት ንምህዳእ ክካየድ ዝጸንሐ ዞባውን ኣህጉራውን ፈተነታት ዛጊት ዝጥቀስ ውጽኢት ከም ዘይተረኽቦ እዩ ዝግለጽ። መሰጋገሪ መንግስቲ ሚያንማር ግዳማዊ ምትእትታዋት ነቲ ኩነታት መሊሱ የጋድዶ ከም ዘሎ ዝወቅስ መግለጺታት ከውጽእ ጸኒሑ እዩ። ብዘይካዚ እቲ መሰጋገሪ መንግስቲ ኣባል ሃገራት ደቡባዊ ምብራቕ ኤስያ ማለት ኣስያን ነቲ ጉዳይ መፍትሒ ኣብ ክንዲ ምንዳይ ንሚያንማር ናይ ምንጻል ስጉምታት ይወስዳ ከም ዘለዋ እዩ ዝሕብር። ሚያንማር ኣባል ናይቲ ኣብ 1967 ዝተመስረተን 10 ሃገራት ዝሓቁፍን ቁጠባውን ፖለቲካውን ውድብ እያ። ዜና ንምዝዛም ኣርእስታት ዜና ክንደግም። መውሊድ ኣነቢ ሎሚ ብልዑል መዓርግ ተኸቢሩ። ኣብ ዞባ ጋሽ ባርካ ሎሚ ዓመት ክራማት ካብ ዝተተኽለ ፈልስታት እቲ 90 ሚእታዊት ከም ዝጸደቐ ተሓቢሩ። ሆስፒታል ኣቑርደት ብዝተማልኣሉ ሞያዊ ዓቕምን ዘመናዊ መሳርሒታትን ዝሓሸ ኣገልግሎት ይህብ ኣሎ። መንግስቲ ኣሜሪካ ኣብ ልዕሊ ዝተወሰኑ ሰብ መዚ ኢራን ሓድሽ በይናዊ እገዳ ከም ዝወሰነ ኣፍሊጡ። ኣርሜንያን ኣዘርባጃንን ኣብ ዘከራኽረን ከባቢያዊ ሲቪላዊ ተልእኾ ኤውሮጳዊ ሕብረት ክዋፈር ተሰማሚዐን። ኣህጉራዊ ውድብ ሲቪል ኣቪዬሽን ትፋእ በከልቲ ጋዛት ክሳዕ 2050 ናብ ዜሮ ንምውራድ ኣብ ዘኽእል ስምምዕ በጺሑ። ዜና ኣብዚ ተፈጺሙ። ደጊምና ርሑስ ዒድ፣ ደሓን ዋዕሉ።